ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም፣ ከመይ ጸኒሕኩም ዝኸበርኩም ተኸታተልትና? ኣብ ቻነል ሲነማ ሰመረ ዝቐርቡ ዜናታት ስፖርት ኢና ሒዝና ቀሪብና ዘለና። ንምክትታልኩም ብኣኽብሮት እናዓደምና፣ ኣቐዲምና ከም ወትሩ ሼር፣ ላይክ፣ ሳብስክራይብ ብምግባር ክትደጋገፉና እናተላበና ናብ ምሉእ ትሕዝትኡ ከነስግረኩም። ቢንያም ግርማይ ብደረጃ ኣፍሪቃ ዝለዓለ ናይ UCI ነጥቢ ብምሓዝ መሪሕነት ተረኪቡ። ኣብ ቤልጁም ኣብ ዝተኻየደ ውድድር ሻምፒዮን ቅድድም ብሽክለታ ዓለም ናይ ትሕቲ 23 ዓመት ድሙቕ ብቕዓት ብምንጽብራቕ ብሩር መዳልያ ዝዓተረ ፕሮፌሽናል ተቐዳዳማይ ቢንያም ግርማይ ትማሊ ኣብ ዝተኻየደ ውድድር ግራን ፒዮሜንቴ ኢጣልያ እውን ሓምሻይ ደረጃ ብምሓዝ ተዓዊቱ ኣሎ። እቲ ካብ ሮካ ካናቬስ ተበጊሱ ኣብ ቦርጎሴስያ ዝተፈጸመ ናይ 168 ኪሎ ሜተር ዝርሕቀቱ ናይ ሓደ መዓልቲ ውድድር ብሪጣንያዊ ማት ዋልስ ተዓዊቱሉ ኣሎ። ንዕኡ ተኸቲሎም ድማ ካልኣይ ኢጣልያዊ ጃኬሞ ኒዞሎ፣ ሳልሳይ ሆላንዳዊ ኦላፍ ኬጅ፣ ራብዓይ ኢጣልያዊ ማቴዎ ትሬንቲን ኮይኖም ውድድሮም ዛዚሞም ኣለዉ። ኣብ ውድድር ሻምፒዮን ብሽክለታ ዓለም ቀዳማይ ኮይኑ ንዝተዓወተ ኢጣልያዊ ፊሊፖ ባሮንቺኒ ብክልተ ካልኢታት ድሒሩ ካልኣይ ብምውጻእ ንኤርትራ ብሩር መዳልያ ዘግዘማ ቢንያም ግርማይ ሓምሻይ ደረጃ ብምሓዝ ንውድድር ግራንድ ፖሚንቴ ኢጣልያ ብምፍጻም እዩ ድርብ ዓወት ሰኒዱ ዘሎ። ኣብ ውድድር ግራንድ ፖሚንቴ ኢጣልያ ክሳተፍ ምዃኑ ተሓቢሩ ዝነበረ ኣባል ክለብ ኮፊደስ ናትናኤል ብርሃነ ምኽንያቱ ብዘይተፈለጠ ኣብቲ ውድድር ከም ዘይተሳተፈ ተፈሊጡ ኣሎ። ንቢንያም ግርማይ ዝተሰርሐ ጫማ። ካብ 18 ክሳብ 26 መስከረም ኣብ ሃገረ ቤልጁም ኣብ ዝተቓንዐ ሻምፒዮን ቅድድም ብሽክለታ ዓለም ናይ ክልቲኡ ጾታ ኣብ ናይ ትሕቲ 23 ዓመት ውድድሩ ተሳቲፉ ብሩር መዳልያ ብምሽላሙ ንኤርትራ ዘድመቓ ቢንያም ግርማይ ጽልውኡ እናዓበየ ይመጽእ ከም ዘሎ እዩ ዝንገር ዘሎ። በዚ መሰረት ከም መግለጺ ናይቲ ዘመዝገቦ ዓወት ንቢንያም ብባንዴራ ኤርትራ ዝተቐብአ ጫማ ተሰሪሕሉ ብDMT ከም ህያብ ተበርኪትሉ ኣሎ። ንኹሉ ኤርትራ ዘኹርዐ ቢንያም ግርማይ በታ ኩልና ኤርትራውያን እነፍቅራን መግለጺ ናጽነትናን ህያብ ስውኣትናን ዝኾነት ፍትውቲ ባንዴራ ኤርትራ ዝወቀበን ዝተቐብአን ጫማ ተሰሪሑ ክወሃቦ እንከሎ፣ ኣብቲ ኩርዓትና ኩርዓት ዝውስኽ ስለ ዝኾነ፣ ኣዳለውቲ መደብ ስፖርት ናይዛ ቻነል እንቋዕ ሓጎሰካን ርሑስ ጫማ ይግበረልካን እናበሉ ዳግማይ ብሉጽ ዓወት ከመዝግብ ዮሃንኦም ይገልጹ። ዳዊት የማነ ዝነኣድ ብቕዓት ኣመዝጊቡ። ሻምፒዮን ኤርትራ 2021 ብምዃን ዝተዓወተ ተቐዳዳማይ ብሽክለታ ዳዊት የማነ ትማሊ ኣብ ፈረንሳ ኣብ ዘካየዶ ቀዳማይ መድረኽ ውድድር ሴርኪት ደስ ኣሬኔስ ኢንተርናሽናል ካብቲ ምስ ጋንታ ሪዋል ሳይክሊንግ ቲም ዝጻወት ቀዳማይ ዝወጸ ሽወደናዊ ወዲ 25 ዓመት ኤሪክሰን ሉካስ ብ1 ደቂቕን 5 ካልኢትን ጥራይ ተፈንቲቱ መበል 51 ደረጃ ሒዙ ውድድሩ ከም ዝዛዘመ ተፈሊጡ። ኣብቲ 124 ኪሎ ሜተር ርሕቀት ዝሸፈነ ውድድር ተቐዳደምቲ ብውልቅን ብጉጅለታትን ፋሕፋሕ ብምባል ሕንጻጽ ኣብ ዝበጽሕሉ፣ ጀርመናዊ ሊዮን ሆላንዳዊ ባክስን ካልኣይን ሳልሳይን ተርታ ብምሓዝ ንሽወደናዊ ኤሪክሰን ሉካስ ከም ዝሰዓብዎ ተፈሊጡ። ምስ ጀርመናዊት ኮንቲኔንታል ጋንታ ባይክ ኤድ ካብ ዝጽንበር ሳልሳይ ወርሑ ኣቑጺሩ ዝርከብ ዳዊት የማነ፣ ንኣርባዕተ መዓልታት ውድድር ንምክያድ እዩ ኣብ ሴርኪት ደስ ኣርዴነስ ኢንተርናሽናል ዝቀዳደም ዘሎ። ጀሚርዎ ዘሎ ዝነኣድ ዓወት ኣብ መጻኢ ብሩህ ተቐዳዳማይ ኮይኑ፣ ከም በዓል ቢንያም ግርማይ፣ ናትናኤል ብርሃነን ካልኦት ብሉጻት ኤርትራውያን ፕሮፌሽናል ተቐዳደምትን ብምዃን ስሙን ስም ሃገሩን ከጸውዕ ከም ዝኽእል ዘጠራጥር ኣይክህሉን እዩ። ውድድር ኣርደነስ ኢንተርናሽናል ሎሚ 8 ጥቅምቲ 187 ኪሎ ሜተር ብዝሽፍን ውድድር ቀጺሉ ክውዕል እዩ። ቀዳም ኣብ ዝካየድ ሳልሳይ መድረኽ ድማ 167 ኪሎ ሜተር፣ ሰንበት ኣብ ራብዓይ መድረኽ 170 ኪሎ ሜተር ርሕቀት ዝሽፍን ውድድር ተሰሪዕሉ ከም ዘሎ ተፈሊጡ። እዚ ውድድር ካብ 25 ጋንታታት ዝተዋጽኡ ክሳዕ ከባቢ 131 ተቐዳደምቲ ዝሳተፉ ዘለዉ ኮይኖም፣ እዚ ውድድር ብUCI ናይ 2.2 ዓቐን ተዋሂብዎ ዘሎ እዩ። ኣብ ዓመተ 2021 ድማ ብጠቕላላ 648 ኪሎ ሜተር ርሕቀት ዝሽፍን ውድድር ከካይድ መደብ ተታሒዙሉ ከም ዘሎ ይሕበር። ኣትሌት መቕደስ ወልዱ ኣብ ውድድር ብልጽቲ ኣትሌት ኣትያ። ጓል 29 ዓመት ኤርትራዊት ፈረንሳዊት ኣትሌት መቕደስ ወልዱ ንሽልማት ብልጽቲ ኣትሌት ከም እተረቑሐት ተሓቢሩ። ኣብ ዝሓለፈ ወርሒ መስከረም ብሉጽ ውጽኢት ብምምዝጋብ ኣብ ሰለስተ ዓበይቲ ውድድራት ዓወት ዘመዝገበት መቕደስ ወልዱ፣ ኣብ ሰለስተ ውድድራት ማለት ኣብ ውድድር ጉያ እግሪ ትራክ 10 ኪሎ ሜትር፣ ኣብ ውድድር ጉያ እግሪ ጽርግያ 10 ኪሎ ሜትር፣ ከምኡውን ኣብ ውድድር ፍርቂ ማራቶን ዓወት ብምምዝጋባ ሻምፒዮን ፈረንሳ ኮይና ተጸዊዓ ኣላ። ከም ውጽኢት ናይ ዝተጓናጸፋቶ ዘላ ሰለስተ ዓበይቲ ዓበይቲ ዓወታት ኣኽሊል ሻምፒዮን ደፊኣ ዘላ ኣትሌት መቕደስ፣ ናይ ወርሒ መስከረም ብልጽቲ ኣትሌት ኮይና ንኽትዕወት ተረቑሓ ናብ ውድድር ቀሪባ ዘላ እሞ ዓወት ንምነየላ። ኣብ ልዕሊ ሮናልዶ ወሪዱ ዝነበረ ክሲ ብዳኛ ተነጺጉ። ኣብ 2009 ኣብ ከተማ ላስ ቬጋስ ኣሜሪካ ካትሪያን ማይሮንጋ ንዝተባህለት መንእሰይ ጾታዊ ዓመጽ ፈጺምካ ተባሂሉ ተኸሲሱ ዝጸንሐ ክርስቲያኖ ሮናልዶ ክሱ ብዳኛ ናይቲ ቤት ፍርዲ ከም እተነጽገ ተፈሊጡ። ነቲ ጉዳይ ዝመርሕ ዝነበረ ዳኒኤል ኣልበርክስ ዝተሰምየ ዳኛ ንጠበቓ ናይታ ሮናልዶ ዓሚጹኒ በሃሊት ካትሪን ማይሮጋ ዘቕረብኩሞ ናይ ክሲ ወረቓቕቲ ኣብ ዝለሓኾን ዝተሰርቀን ሰነዳት ምርኩስ ዝገበረ እዩ ብምባል ምሉእ ብምሉእ ከም ዝነጸጎን ንሮናልዶ ናጻ ሰዲድዎን ኣሎ። እቲ ፈደራላዊ ዳኛ ክፍለ ሃገር ኔቫዳ ምስ ጠበቓ ሮናልዶ ብምውጋን ንጠበቓ ናይታ መንእሰይ ሕጋዊ ክሲ ዘይሓለዎ ክሲ ኢኻ ኣቕሪብካ ክብል ብምዝላፍ እዩ ነቲ ክሲ ውዱቕ ገይርዎ ዘሎ። ሎሚ ጓል 36 ዓመት ኮይና ዘላ ናይ ቅዲ ሞዴልን መምህር ኣካዳምን ካትሪን ኣብ ልዕሊ ሮናልዶ ብዝመስረተቶ ናይ ተዓሚጸ ክሲ ኣብ 2010 ብውሽጠ ውሽጢ ልዕሊ 375,000 ዶላር ገንዘብ ከም ዝተቐበለት እዩ ዝንገር። ጠበቓ ሮናልዶ ፒተር ክሪስተንሰን ኣብ ዝሃቦ ሓበሬታ ድማ ፈደራላዊ ዳኛ ኔቫዳ ብዝወሰዶ ቅኑዕ ውሳነ ሓጎሱ ብምግላጽ እቲ ቤት ፍርዲ ነቲ ጉዳይ ብዕምቆት መርሚሩን ርእዩን ኣብ ልዕሊ ሮናልዶ ዝወረደ ክሲ ውዱቕ ክብል ምውሳኑ ሞጎስ ዝግብኦ እዩ ክብል ሓቢሩ። ክለብ ኒውካስል ዩናይትድ ሓሊፉላ። ኣብ 1892 ዝተመስረተት እንግሊዛዊት ክለብ ኒውካስል ብዘለዋ ብቕዓት ዳርጋ ዓመት መጸ ኣብ ሰደቓ ፕሪምየር ሊግ ኣብ ድሕሪት እያ እትስራዕ። ስዕረት ዘይበለላን ዓወት ዝተሓረማን ክለብ ምዃና ድማ እያ እትግለጽ። ሕጂ ግና ካብ ውርደት ዝተላቐቐ ዕድል ገጢምዋስ ኣብ ዓለም ኮነ ኣብ ክለባት ፕሪምየር ሊግ እታ ዝሃብተመት ክለብ ብዝብል ስም ክትስመ ክኢላ ኣላ። ንኒውካስል ኣስሚዋ ዘሎ ዕድል ትካል ሳውዲ ፓብሊክ ኢንቨስትመንት ፋንድ ማለት PIF ነታ ክለብ ብልዕሊ 300 ሚልዮን ፓውንድ ዓዲግዋ ብምህላው እዩ። ሓላፊ ናይቲ ስዑዳዊ ትካል ያስር ኣል ሮማያን ድማ ፕረዚደንት ናይታ ክለብ ኮይኑ ተመዚዙ ከም ዘሎ ተፈሊጡ። ወናኒ ክለብ ኒውካስል ዝጸንሐ ናይ 3.2 ቢልዮን ዶላር ርእሰ ማል ከም ዘለዎ ዝንገረሉ ብሪጣንያዊ ማክ ኣሽሊ ድማ ነታ ን14 ዓመት ዝወነና ክለቡ ብሕጋዊ መንገዲ ዋንነት ንስዑዳዊ ህዝባዊ ናይ ወፍሪ ማዕከን ገንዘብ ማለት PIF ኣረኪቡ ከም ዘሎ ኣብ መስርሕ መሸጣን ምዕዳግን ክለብ ኒውካስል ዝተሳተፈት በዓልቲ ዋኒን እንግሊዛዊት ኣማንዳ ስታቭለይ ሓቢራ ኣላ። ዝሓለፈ ዓመት ፕሪምየር ሊግ ብሰንኪ ኣብ መንጎ ስዑዲ ዓረብን ቢኤን ስፖርትን ብዝተፈጠረ ዘይምርድዳእ መሸጣ ኒውካስል ናብ ስዑዳዊ ትካል ከም ዘይተጻፈፈ እዩ ተገሊጹ። ብዙሓት ደገፍቲ ኒውካስል ክለቦም ብስዑዳዊ ሃብታም ትካል ምዕዳጋ ናብ ጎደና ብምውጻእ ሓጎሶም ገሊጾም ኣለዉ። ናይ 430 ቢልዮን ዶላር ርእሰ ማል ከም ዘለዎ ዝንገር እዚ ስዑዳዊ ናይ ወፍሪ ትካል 80 ሚእታዊት ናይቲ ገንዘብ ባዕሉ ከም ዝኸፍሎ ክሕበር እንከሎ፣ ንኒውካስል ብኽንዚ መጠነ ገንዘብ ምዕዳጋ ነታ ክለብ ብኹሉ መዳያ ንምሕያልን ሓንቲ ካብ ብሉጻት ክለባት ኤውሮጳ ንምግባራን ዝዓለመ ምዃኑ ተፈሊጡ። ደለ ዓሊ ንጓል ጓርዲዮላ ብፍቕሪ የዕብድ። በኹሪ ጓሉ ነሰልጣኒ ማንቸስተር ሲቲ ፐፕ ጓርዲዮላ ምስቲ እንግሊዛዊ ብፍቕሪ ትዓብድ ከም ዘላ ተገሊጹ። እታ ኣብ ማሕበራዊ መራኸቢታት እናሃበበት ትመጽእ ዘላ ማሪያ ዝተባህለት ጓል 20 ዓመት ምጭውቲ ጎርዞ ምስ ዓሊ ክትዘውር ብተደጋጋሚ ትረአ ከም ዘላ እዩ ዝንገረላ። ብመሰረት ጸብጻብ ዴይሊ ሜይል፣ ማሪያን ደለ ዓልን ዝሓለፈ ሶኒ ምሸት ንኻልኣይ ግዜ ኣብ ከተማ ለንደን ኣብ ዝርከብ ሓደ ዓቢ ሬስቶራንት ብሓንሳብ እናተደረሩ እንከለዉ በቶም ንህቡባት ሰባት ብምክትታል እንጀረኦም ዝምእርሩ ፓፓራዚ ብሕቡእ ተሳኢሎም። እቶም ፓፓራዚ ኣብ ዝሓለፈ ግንቦት እውን ክልቲኦም ፍቑራት ኣብ ለንደን ኣብ ሓደ ባር እናተዘናግዑን ከንፈር ንከንፈር እናተሰዓዓሙን እንከለዉ ተሓቢኦም ዝሰኣልዎ ስእሊ ንዝተፈላለያ ጋዜጣታትን መጽሔታትን ሸይጦምለን ነይሮም እዮም። ጋዜጣ ዓዲ እንግሊዝ ከም ዝሕብርኦ ዘለዋ ክልቲኦም ፍቑራት ንፈለማ ተራኺቦም ዝተላለዩሉ ግዜ ኣብ ዝሓለፈ ሚያዝያ ኣብ ግጥም ካራባኦ ካብ ማንቸስተር ሲቲን ቶተንሃምን እዩ ነይሩ። ኣብቲ ግጥም ተሰሊፉ ዝነበረ ዓሊ ድማ ነታ ነቦኣ ክትድግፍ ኢላ ኣብቲ ስቴድዮም ዝነበረት ማርያ ብዓይኑ ከም ዝረኣያን ካብታ ሽዓ ዕለት ጀሚሮም ክልቲኦም ብዓይኒ ፍቕሪ ተጠማሚቶም ከም ዝተላለዩን እተን ጋዜጣታት ወሲኸን የመልክታ። ዓሊ ምስታ ናይ 5 ዓመታት መጻምቱ ዝነበረት ሩቢ ራይስ ዝተባህለት ሞዴሊስት ኣብ ዝሓለፈ ለካቲት ድሕሪ ምፍልላዩ እዩ ምስ ጓል ጓርዲዮላ ፍቕራዊ ዕርክነት ዝጅምር ዘሎ። ስጳኛዊ ጓርዲዮላ ነዚ ብዛዕባ ዕርክነት ጓሉን ደለ ዓልን ኣመልኪቱ ኣብ ጋዜጣታት መጽሔታትን ዝወጽእ ዘሎ ሓበሬታን ስእልን ይከታተሎ እኳ እንተሎ ዝኾነ ርእይቶ ካብ ምሃብ ግን ተቖጢቡ እዩ ዘሎ። ኣብ ከተማ ለንደን ትምህርታ ኣብ ምቕጻል እትርከብ ማርያ ኣብ ኢንስታግራም ልዕሊ 123,000 ሰዓብቲ ከም ዘለውዋ ይንገረላ። ተወሰኽቲ ዜናታት። ኣከፋፋሊ ማንቸስተር ዩናይትድ ፖል ፖግባ ጋንትኡ ርብሕ ዝበለ መሃያ ዘውህቦ ሓድሽ ውዕል እንተቐሪባትሉ ውዕሉ ከናውሕ ድሉው ከም ዘሎ ኣፍሊጡ። እቲ ፈረንሳዊ ምስ ዩናይትድ ክቕጽል ድሉው ከም ዘሎ ዝግለጽ ዘሎ፣ ኣብ ሜዳ ኦልድ ትራፎርድ ዘለዎ ውዕል ንኸብቅዕ ሓደ ዓመት ዘይመልእ ግዜ ተሪፍዎ ኣብ ዘለወሉ እዋን እዩ። ፖግባ ምስታ ጋንታ ሓድሽ ውዕል ክኽትም እንተኾይኑ፣ ኣብ ፕሪምየር ሊግ መወዳድርቲ ዘይብሉ ልዑል መጠነ መሃያ ክኽፈል ከም ዝደሊ ንገለ ቀረብቱ ክሕብር ከም ዝጸንሐ እዩ ዝንገር። ፈረንሳዊት ክለብ ፒኤስጂ ንኣርጀንቲናዊ ኣሰልጣኒኣ ፖቸቲኖ ኣባሪራ ንፈረንሳዊ ዚነዲን ዚዳን ክትቆጽሮ ከም እትኽእል ተሓቢሩ። ምስታ ክለብ ቅርበት ከም ዘለዎ ዝንገረሉ ናይ ቅድም ፍሉጥ ኢጣልያዊ ኣጥቃዓይ ዝነበረ ኣንቶኒዮ ካዛኖ ምስ ሓንቲ ቦቦ ቲቪ ዝተባህለት ማዕከን ዜና ኣብ ዝገበሮ ቃለ መሕትት፣ ፒኤስጂ ንሰለስተ ዝበለጹ ናይ ዓለምና ኣጥቃዕቲ ኣብ ቅድሚታ ኣሰሊፋ እንከላ፣ ዝሓለፈ ሰሙን ብሬነስ 2-0 ምስዓራ ንብዙሓት ወገናት ከም ዘስደመሞም ድሕሪ ምግላጽ፣ ፖቸቲኖ ኣብታ ጋንታ ዕምሩ ኣዝዩ ሓጺር ከም ዝኸውን ካብ ሰበ ስልጣን ፒኤስጂ ሓበሬታ ረኺበ ኣለኹ ክብል ተዛሪቡ። ካብ ሪያል ማድሪድ ብፍቓዱ ድሕሪ ምስንባቱ ክሳብ እዚ እዋን እዚ ብዘይ ስራሕ ዝርከብ ዚዳን ድማ እቲ ንቦታ ፖቸቲኖ ክትክእ ብሓለፍታ ጋንታ ተሓጽዩ ዘሎ ቀዳማይ ኣሰልጣኒ ምዃኑ ወሲኹ ኣመልኪቱ። ኣጥቃዓይ ኣትለቲኮ ማድሪድ ሉዊስ ሱዋሬስ ኣብ ልዕሊ እቲ ኣብ ከቢድ ጸቕጢ ዝርከብ ሆላንዳዊ ኣሰልጣኒ ኮማን ሓድሽ ናይ ቃላት ኲናት ከፊቱ። እቲ ኣጥቃዓይ ጋንትኡ ዝሓለፈ ቀዳም ንባርሳ 2-0 ቀጥቂጣ ኣብ ዘፋነወትሉ ግጥም ብልጽቲ ሸቶ ድሕሪ ምምዝጋቡ ናይ ቴሌፎን ምልክት እናገበረ'ዩ ሓጎሱ ክገልጽ ተራእዩ። ገለ ጋዜጠኛታት ድማ ምስጢር ናይቲ ዝገበሮ ምልክት ንምፍላጥ ሎም ቅነ ሕቶታት ወስ ኣቢሎምሉ ነይሮም። ሱዋረዝ ድማ ኮማን ካብ ባርሴሎና ክሰጎኒ እንከሎ ብዘይንቡር ኣገባብ ማለት ብቴሌፎን እዩ ነጊሩኒ። ቴሌፎን ደዊሉ 40 ካልኢት ኣብ ዘይመልእ ግዜ ኣይትሓዘለይ፣ ካብ ሎሚ ንደሓር ንዓይ ኣይተድልየንን ኢኻ፣ ኣብዛ ኣነ ዝዕልማ ጋንታ ኣይክትህሉን ኢኻ ኢሉ ብሃንደበት ኣርዲኡኒ። ነዚ ዘኪረ ድማ እየ ናይ ቴሌፎን ምልክት እናገበርኩ ሓጎሰይ ዝጸንበልኩ ክብል መሊሱ። ሱዋረዝ ኣስዒቡ፣ እቲ ሆላንዳዊ ክብረት ናይ ሰባት ዘይሕሉን ትሕትና ዘይብሉን ዓይነት ኣሰልጣኒ እዩ ክብል ዘሊፍዎ። መንግስቲ ብሪጣንያ ኩሎም ኣብ ፕሪምየር ሊግ ዝጻወቱ ተጻወትቲ ብዛዕባ ክታበት ኮሮና ዘለዎም ጥርጣረታት ኣወጊዶም ብህጹጽ ክኽተቡ ተማሕጺኑ። ክታበታት ኮሮና ቫይረስ ስዉር ሰይጣናዊ ኣጀንዳ ናይ ቢል ጌትስ እዩ፣ ምስ ግዜ ፍጹም መኻንነት የስዕብ እዩ ወዘተ ዝብሉ ሓቅነት ዘይብሎም ውዲታውያን ክልሰ ሓሳባት ንብዙሓት ተጻወትቲ ኩዕሶ እግሪ የናውጽዎም ከም ዘለዉ ንፈልጥ ኢና ዝበለ ሚኒስተር ስፖርት ብሪጣንያ ኒግል ሃድልሰን፣ ኩሎም ተጻወትቲ ካብ ጥርጣረ ወጺኦም ክኽተቡ ሓቲቱ። ኣብ ፕሪምየር ሊግ እንግሊዝ ብዙሓት ተጻወትቲ በዚ ዝተጠቕሰ ምኽንያት ክታበት ኮሮና ቫይረስ ካብ ምውሳድ ሓንጊዶም ከም ዘለዉ እዩ ዝንገረሎም። ኣሰልጣኒ ሊቨርፑል የርገን ክሎፕ ካብ ታሪኽ ተጻወትቲ ሊቨርፑል ንዓኻ ተኪኡ ነዛ ጋንታ ከሰልጥና እትደልዮ ተጻዋታይ ረቋሒ እንተትበሃል ንመን ምመረጽካ ተባሂሉ ኣብ ዝተሓተተሉ እዋን ነቲ ብሉጽ ኣከፋፋሊ እታ ጋንታ ዝነበረ እንግሊዛዊ ስቴቨን ጀራርድ መሪጹ። እዚ ቀሊልን ርዱእን መልሲ እዩ። ነዛ ጋንታ ካብ ስቴፈን ጀራርድ ንላዕሊ ከሰልጥና ዝኽእል ተጻዋታይ የለን ክብል እናሰሓቐ መሊሱ። ብህጻኑ ንሊቨርፑል ዝተጸንበራ ናብ 2005 ጽዋእ ሻምፒዮንስ ሊግ ኤውሮጳ ንኽትዓትር መሪሕ ተራ ዝነበሮን ጀራርድ ኣብዚ እዋን ነታ ካብ ዝበለጻ ክለባት ስኮትላንድ ኣቢላ ዘላ ሬንጀርስ እዩ ዘሰልጥን ዘሎ። ማንቸስተር ሲቲ ነቲ ብሉጽ ኣጥቃዓይ ሊቨርፑል መሓመድ ሳላሕ ንምፍራም ኣዝዩ ገዚፍ መጠነ ደሞዝ ክትቅርበሉ ከም እትኽእል ተሓቢሩ። ናይ ቅድም ኣጥቃዓይ ኣርሰናል ዝነበረ እንግሊዛዊ ኬቨን ካምበል ምስ ማዕከን ዜና ቶክ ስፖርት ኣብ ዝገበሮ ቃለ መሕትት፣ ሲቲ ብመሓመድ ሳላሕ ኣዝያ ተማሪኻ ከም ዘላ ድሕሪ ምግላጽ፣ መታን ካብ ሊቨርፑል ከተስተዖ ዕጽፊ ናይቲ ኣብ ሜዳ ኣንፊልድ ዝኽፈሎ ዘሎ መጠነ መሃያ ክትቅርበሉ ድልውቲ ምዃና ዘርእዩ ምልክታት ተንጸባርቕ ከም ዘላ፣ እዚ ድማ ንሊቨርፑል ናይ መጠንቀቕታ ደወል ምዃኑ ኣረዲኡ። ዝኸበርኩም ተኸታተልትና፣ ንሎሚ ዝበልናዮም ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ከም ወትሩ ምክትታልኩም ኣይፈለየና። ሰላም ወሰናይ።